سلام تخطاطلتي فنان اب سبورت نيلو مستدالو وعلتاو زينا سبورت حيزنا لكم قريبنا لنا كتك قطاطلنا بخبر نعدم اكاها فالا اياكس امسردام فرانك ديون اكاها فالتي جيوينتوس زيكم تصبيون فوكوس تهينو مصنحهم دهر عوض كلوبو تزاريبهم مس فوكس ما سويتو تمار تسلفو اما اكل عد معز نبره ديون ريال مدريد كان سعران كلنا زياده ساعات حتيتنا كابني يوفنتوس بمبال تصاوت يوفنتوس اما اكل عقم كم زي نبرم اميتم ديون ن مدريد كان عوتولم كلنا ولاد اب غفيح نسعرم اما اكل كن زي كم يوفنتوس حيالات يميرم كنتي ناي مدريد شوتات كاين مزغب على ولاد تشزني اتوات شوتات كم كن سلاز غاله طراي بصبيف تعويتنا قبل وسيهم አሰልጣን አያክስ ኤሪክ ተን ሃግ በግዲዩ ብዙሕ ግምት ከይተዋህበናይና ሪያል ማድሪድ አውዲ ቀናም ቀጽልናውን ምጅቬንቱስ መዝበጻሐና ዳርጋ ዝበዝሑ ከምንተርፍየም ግምቶም ሂቦም ንጅቬንቱስን አሰር ማድሪድ አስዒብናያም ሕጂ ኸ ዋንጫ ክንወስድ ዓቕሚ ከም ዘለና እንተተዛረብና የኽፍአልና ድዩ ክብል ጋንቱ ዋንጫ ቻምፒዮንስ ሊግ ኤሮጳ ክትዓትር ጸገም ከም ዘይብላ ተዛሪቦም አያክስ አምስተርዳም ከምቲ ኣብ 2004 ፖርቶ ብሞሪኖ እንዳተኣልየት ምስትሑት ግምታ ነዛ ዋንጫ ዝዓተረታ ነዚ ታሪክ ክትደግሞ ዝደለየት ትመስል ቅድሚ 24 ዓመታት ኣብ 1995 ኣያክስ ንዋንጫ ሻምፒዮንስ ሊግ ኤሮጳ ክትዓትራ ከላ ኣላ ውልዳት ኤድቪን ቫንደርሳር ናይ ማንቸስተር ዩናይትድ ዝነበረ ምስ ናይ ክንፊ ኣከፋፋሊ ማርኮ ኦቨርማርስ ናይ ኣርሰናል ኣብዛ ጋንታ ኣብ ጎኑ ኣሰልጣኒ ኤሪክ ተንሃግ ብምዃን እዛ ጋንታ ነቲ ንሶም ዝበፅሕዎ ታሪክ ክትደግሞ ካብ ዘነቓቕሕዋ ዘለዉ ኣካላት እዮም ኣብ ናይ ትማል ዓወት ክለቦም ድማ ልክዕ ከም ተፃወቲ ማርኮ ኦቨርማርስ ብኣፍ ልቡ ኣንሸራቲቱ ሓጎስ ክለቡ ክገልጽ ኣብቲ ጋንታ ሰፊኑ ዘለዎ ንጥርዚ ክበፅሕ ኣኺልዎሎም አገራ ምስዕረ ዝበሃልሲ መንእሰያት ኣያክስ ኣምስተርዳም ናረጊት ጎርዞ ኣብ ቅድሚ ደገፍታ ብዓዳ ክጋሰስዋ ምኻሎም እዩ ቅልጣፈን ቅዲ ቲክታክ ዝመለለ እዮም ብገምጋም ዕድመ ዝነኣሱ ተሳተፍቲ ቻምፒዮንስ ሊግ ኤሮጳ ኣያክሳውያን ነቶም ብዕድመ ዝዓበዩ ተፃወቲ ጁቬንቱስ ብትንፋስ በሊፆም ፀወታ ክጅምርን ክዛዝምን ብሓደ ቴምቦዮም ዛዚሞሞም ብፍራንክ ደዮን ዝተዓብለሉ ኣከፋፈልቲ ጁቬንቱስ ንሚዛን ፀወታ ክቋፃፀርዎ ሲትረፍ ነቲ ንቸሊንስኡኑ ዝነበረ ሰንኮፍ መስመር ምክልኻል ከይሕግዙ ወይ ድማ ኣብ ቅድሚት ከይድግፉ ኣብ ማእከል ተገሚዖም እዮም ተሪፎም ክርስቲያኖ ሮናልዶ ድሕሪ 4 ዓመታት ካብ ቻምፒዮንስ ሊግ ኤሮጳ ክእለን ከሎ ንብዙሕ ዘመዝገቦ ሾቶታት ሪከርድ ቻምፒዮንስ ሊግ ኤሮጳ ድማ ናብ 126 ኣብፂሑ ወይ ንዓመታት ኣቋሚ ተገዲዱ ዘሎም ሮናልዶ እቲ 65 ሾቶታቱ ኣብ ውድድራት ኣውዲቃ ምሕላፍ ዘመዝገቦ ምዃኑ ብፍሉይ ከፀውዖ ክኢልሎም ብ110 ሾቶታት ኣሰር ሮናልዶ ስዕብ ዘሎ መተላለኽቱ ሊዮኔል ሜሲ ብግዲኡ ምስ ንባት ሮናልዶ ካብ ቻምፒዮንስ ሊግ ኤሮጳ ተጠቂሙ ንዘለዎ 16 ሾቶ ፍልሊ ከፅብበሉ ዝኽእል ዕድል ተፈጢሩሉሎም ሜሲ ብእንግሊዛውያን ክለባት 24 ጊዜ ሸቶ ከመዝግበለን ምኽኣሉ እቲ ዝበዝሕ ነዘን ክለባት ዝገርፈን ዘሎ ተፃዋታይ ኮይኑ ይቕፅላሎም ሜሲ ብጠቕላላ ኣብዛ ዓመቶ ስፖርት 45 ሸቶታት ኣብ ኩል ውድድራት ከመዝግብ ከሎ ነቶም ብሸቶ ዝወዳድርዎ ዘለዉ ኣብ ዓበይቲ 5 ሊጋት ኤሮጳ ብ10 ሸቶታት በሊፅዎም ኣሎም ዘይምህላው ኔይማር ምባፔ ሮናልዶ ኣብ ቻምፒዮንስ ሊግ ኤሮጳ ሜሲ ኢኒባሎን ዲኦር ንኽዕተሉ ዝበለፀ ዕድል መገዲ ጣጢሑሎም ኣብ ዝሓለፈ ቕንያት ምስ በዓልቲ ቤቱ ዝተፈላለየ ኣባል ሃገራዊት ጋንታ ሆላንድ ዝነበረ ሽናይደር ነቲ ኣብ እስጳኛ ዝነበረ ትካሉ ቤት ምግቢ ዓፂዎም እዚ ኣብ ገማግም ባሕሪ ተደኪኑ ዝርከብ ሬስቶራንት ብብዝሒ በፃሕቲ ዝማዕረገ ኮይኑ መዓልታዊ ብዝሒ በፃሕቲ ዘእንግ ትካል እዩ ነይሩ እዚ ኣብ እስጳኛ ደሴት ሊቢዛ ተደኪኑ ዝነበረ ፃፃ ዝብል ስም ዝነበሮ ትካል ምኽንያት መዕፀዊ ምስ እስጳኛዊት በዓልቲ ቤት ዮልታና ዝተፋትሐ ሽናይደር ከም ዝሸጠዩ ሾውኒውስ ዝገልጽ እዚ ትካል ብመናጀር ኮይኑ ዝሰርሕ ዝፀንሐ ዞምኡን ሽናይደር ማለት ሓዋን ሰበይቱ ክካየድ ምፅንሑ ይሕበር ክልቲኦም ብዕድመ መዘኑ ደቂ 34 ዓመት ሽናይደርን ዮልታናን ኣብ 2010 ከም ዝተመርዓዉ ዝዝከር ኮይኑ ሞዴሊስት ዮልታና ኣብ ቲቪ ትሰርሕ ኮይና ብሆላንድን እስጳኛን እንዳተመላለሰት ክትቅመጥ ከላ ወይስሊ ሽናይደር ድማ ኣብ ቀጠር ምስ ክለብ ኣልገራፋ ኣብ ምፅዋት እዩ ዝርከብ ሽናይደር ንዮልታና 19 ሚሊዮን ኤሮ ክኽሕሳ ቤት ፍርዲ ሆላንድ ኣቐዲሙ ከም ዝወሰነሉ ኣቐዲምና ሓቢርና ምንባርና ይዝከር ሽናይደርን ዮልታናን ብዛዕባ ጠንቂ ምፍልላዮም ክሳብ ሕጂ ዝኾነ መልሲ ካብ ምሃብ ተቆጢቦም ኣለዉ ሽናይደር ምስ ክለባት ኣያክስ ኣምስተርዳም ሪያል ማድሪድ ኢንተር ሚላን ጋላታ ሳራይ ኒስ ዝኣመሰላ ክለባት ክፃወት ምኻሉ ይዝከር ትማሊ ካብ ውድድራ ቻምፒዮንስ ሊግ ኤሮጳ ብባርሴሎና ብድምር ውፅኢት 4-0 ዝተገለፈት ማንቸስተር ዩናይትድ ኣብዚ ዓመቶ ስፖርት ካብ ዝተሳተፈቶ ኩሉ ውድድራት ብዘይ ዋንጫ ክትተርፍ ክኢላላ እዛ ኣብ ዘበነ ሰር ኣሌክስ ፈርጉሰን ዋንጫ ናብ ከበሓ ምግዓዝ ልማዳ ዝነበረ ኣርሞሸሽ ክለብ ኣቐዲማ ካብ ኤፍኤ ካብ ካራፖ ካብ
ፕሪምየር ሊግን ተገሊፋ መንባራ ዝከር ኮይኑ እንኮ ተሪፋታ ዝነበረ ቻምፒዮንስ ሊግ ዩሮፓ ድማ ትማሊ ባርሴሎና ከም ትቀጻ ጌራታላም ባርሴሎና ኣብ ቻምፒዮንስ ሊግ ዩሮፓ ኣብ ሜዳ ኖ ካምፕ ኣብ ቅድሚ 90,000 ደገፍታን ክለባት ዩሮፓ ክትውሕጠን ምርኣይ ልሙድ ኮይኑ ካብ 2013 ክሳብ ሕጂ ኣብዚ ሜዳ ስዕረት ጥዕማ ዘይትፈለጥ ብምዃና ስዕረት ማንቸስተር ዩናይትድ ብባርሴሎና ምስ ተኣታውን ወፃእን ብቕዓት ማንቸስተር ዩናይትድ ናይ ዝዓመቱ ስፖርት ርኢኻ ብዙሕ ኣገራሚ ወይ ድማ ሰንባዲ ነይሩ ክትብል ኣይትኽእልን ምክንያቱ ዩናይትድ ኣቐዲማ ኣብ ሃገራ ሸቶ ተመዝጊቧ ጥራይ ምውፃእ ኣብቲ ዘይድፈር ስታድዮም ባርሴሎና ክትዕወት ማንቸስተር ከምቲ ናይ ፒኤጅ እንደገና ካልእ ታሪክ ክትደግም ጥራይ እዩ ነይርዋ ብስጳኛዊት ክለብ ሪያል ማድሪድ ዝህደን ዘሎ ኣባል ሊቨርፑል ሰይዶማነ ንፈለማ ግዜ ብዛዕባ እዚ ብዛዕባ እዚ ዝርጋሕ ዘሎ ዜና ተዛሪቦም ሰይዶማነ ኣብ ሊቨርፑል ሕጉስ ኣለኹ ስለዚ ምስ ዘሬድስ ነዊሕ ተፃዊተ ለጀን ናይታ ጋንታ ክኸውን እየ ዝደሊ ብምባል ናይ ዚዳን ሓሳብ ናብ ቤርናቡ ከጉዕዞ ዝነበረ መደብ ፍሹል ገይርዎሎም ሰይዶማነ ኣብዚ ዓመት ስፖርት ኣብ ፕሪምየር ሊግ 18 ሸቶታት ንሊቨርፑል ከመዝግብ ከሎ ብሓፈሻ ድማ 21 ሸቶታት በፂሑሎም ወዲ 27 ዓመት ማነ ማድሪድ 130 ሚሊዮን ከተውፃሉ ከም ትኽእል ዝግለጽ እኳ እንተኾነ ምስ ኣሰልጣኒ ሊቨርፑል ጀርገን ክሎብ ምስልጣን ዝበለፀ እዩ ክብል ፅቡቕ ከም ዘሎ ዝተዛረበ ማነ ግን ናብታ ክለብ ከምርሕ ከም ዘይኮነ እዩ ዝሕብር ሪያል ማድሪድ ንሊቨርፑል ንብራዚላዊ ቪንሰስ ጁኒየር ሂባ ብማነ ክትቅይሮ ድሌት ከም ዘለዋ እውን ይሕብር እዩ ነዚ ዳሕረዋይ ሓሳብ ጀርገን ክሎብ ምናልባት ማድሪድ ኣብ ክራማት ልቢ ማነ ምስ ተስድዕ ከም ኣማራፂ ሒዝዎ ምህላው እውን ይግለጽ እዩ ቀጠራውያን ወነንቲ ፈረንሳዊት ክለብ ፒኤጅ ነቲ ኣብ ሕምብርቲ ከተማ ፓሪስ ብዘጋጠመ ባርዕ ዝዓነወ ናይ ቅድሚ 850 ዓመት ዕምሪ ዘለዎ ካቴድራል ቤት መቕደስ ኖርተዳመ ንምፅጋን ሓገዝ ከበርክቱ ምዃኖም ኣፍሊጦም እዚ ምንጭ በጻሕቲ ዝኾነ መለለይ ከተማ ፈረንሳ ኣብ ጎኒ ኢፈል ታወር ተደኩኑ ዝነበረ ካቴድራል ብሶኒ 15 መያዝያ ብጠንቁብ ዘይተፈልጠ ከም ዝተቃፀለ ይዝከር ፕረዚደንት ሃገረ ፈረንሳ ኢማኑኤል ማክሮን ነዚ ምዕሩግ ዝነበረ ካቴድራል ደጊሙ ክህነፅ ሓሳብ ምቕራቡ ይዝከር ብርክ ዝበሉ ቢሊዮነራት ሃብታማት ወነንቲ ፒኤጅ ዝርከቦም ወናኒ ካልእ ፈረንሳዊት ክለብ ረነስ ነዚ ሓደ ካብ ዝጠንተወ ህንፃ መለለይ ከተማ ፓሪስ ስለ ዝኾነ ንምፅጋኑ ዓቕሞም ከበርክቱ ምዃኖም ኣፍሊጦም ኣለው እዚ ካቴድራል ክህነፅ 5 ዓመታት ክወስድ ከም ዝኽእል ኣቐዲሙ ዝገለፀ ፕረዚደንት ፈረንሳ ብርክ ዝበሉ ለገዝቲ ሓገዞም ከበርክቱ ቅርባ ስለ ዘለዉ ካብቲ ዝተገመቶ ዝሓፀረ ግዜ ክወስድ ይኽእል እዩ ኣሰልጣኒ ሌስተር ሲቲ ብራንዳን ሮጀርስ ነቲ ብለቓሕ ካብ መናኮ ተሰጋጊሩ ኣብ ሌስተር ሲቲ ዝምስገን ብቕዓት ዘርኢ ዘሎ ቤልጅማዊ ዩሩ ቴሌማንስ ብቆዋምነት ከሰጋግሮ ወጢኑ ምህላው ታልክ ስፖርት ሓቢራም ቤልጅማዊ ዩሪ ቴሌማንስ ንብርክት ዝበላ ክለባት መሲጡ ከም ዘሎ ዝፍለጥ ኮይኑ ብራንዳን ሮጀርስ ብፍላይ ብክለብ ቶተንሃም ከይምንጠል ሰጊኡ ምህላው ታልክ ስፖርት ብተወሳኺ ተፈለጥ ሮጀርስ ነዚ ወዲ 21 ዓመት 40 ሚሊዮን ፓውንድ ከውፃሉ ቅሩብ ምህላው ይሕበር ኣብ ሌስተር ሲቲ ቦታ ተነፊግዎ መተካእቱ ናብ ሞናኮ ብለቓሕ ዝተሰጋገረ ኣድሪያን ሲልቫ ኣብ ሞናኮ ቅዋም ተሰላፈ ኮይኑ ስለ ዘሎ ሞናኮ ብወገና ንሲልቫ ምስኣ ክተፅንሖ ተኽእለሎም ኣብ ክራማት ናብ ሞናኮ ክምለሴ እንታይ ከም ዝስዕብ ከዓ ክርዮ እየም ኣብ ሞናኮ ተተመለስኩ ፀገም የብሉን ኣብ ሌስተር እንተቐፀልኩውን ፀገም የለን ፕሪምየር ሊግ ለሚድዮ ስለ ዘለኹ ክብል ሓሳቡ ገሊጹሎ ቤልጅማዊ ዩሪ ቴለማንስ ኣሰልጣኒ ሌስተር ሲቲ ብራንዳን ሮጀርስ ብግዲኡ ኩሉ ግዜ ብለቓሕ ዝተሰጋገረ ተፃዋታይ ናትካ ስለ ዘይኮነ ክትውንኖ ምስትደሊ ኣብ ጋንቲኡ ኢኻ ትምርኮስ ስለዚ ድላይና ክንረክብ ሞናኮን ሓሳብና ምስትድግፎ ጥራይ ክብል ገሊጹሎም ናይ ካልኣይ እግሪ ግጥም ቻምፒዮንስ ሊግ ዩሮፓ ኣለዉ ምሸታ ብዝተካየደሉ ሊቨርፑልን ቶተንሃምን ኣሰር ባርሴሎናን ኣያክስን ብምስዓብ ናብ ዝቕፅል መድረኽ ሓሊፈን ዋሕዚ ሸቶታት ዝተረኣየ ግጥም ማንቸስተር ሲቲን ቶተንሃምን መሳጢ ኮይኑ ቅድሚ ዕረፍቲ ጥራይ ብድምር 5 ሸቶታት ከምዝገበ ይክኢሉ ብሉፅ ተፀዋታይ ፕሪምየር ሊግ ዓዲ እንግሊዝ ክዕወተሉ ከም ዝኽእል ዝንገረሉ ዘሎ ራሒም ስተርሊን ኣብ 4ይ ደቂቕ ሸቶ መዝጊቡ ንጋንቲኡ መሪሕነታት ሒዝዋ እኳ እንተነበረ ኮርያኡ ሱን ኣልጊቡ 2 ሸቶታት ስለ ዘመዝገበ ሲቲ ኣብ ወጥርኽ ተኣት እያ ክኢላ ኣይ ፀንሑን ተፃወቲ ሲቲ በርናንዶ ሲልቫን ስተርሊን ሸቶ ስለ ዘመዝገቡ ሲቲ ንውፅኢት ናብ 3 ብ2 ቀይራቱ እያ ንዕረፍቲ ምሪሐን በዚ ውፅኢት ብድምር ቶተንሃም ካብ ሜዳ ወፃኢ ብዘመዝገበቶ ሸቶ ስለ ተሓልፍ ሲቲ ድሕሪ ዕረፍቲ ኣብ ቅልጡፍ መጥቃዕት እዮም ኣትዮም
መጥቃዕቲ ሲቲ ኣብ መበል 59 ደቂቕ ፍረ ተረኺብዎ ኣገይሮ ብተራር ቅላዕሾ ተመዝጊቡ ሲቲ 4-2 ክትመርሓ ኸኣላ። ሓሓሊፋ ብመልሰ መጥቃዕቲ ናብ ርዳት ሲቲ ትፅጋዕ ዝነበረ ቶተንሃም ኣብ መበል 73 ደቂቕ ንዝረኸበታ ኩርናዕ ተጠቂሙ ተቐይሩ ዝኣተወ ፈርናንዶ ሎረንተ ሸቶ ስለ ዘመዝገበ ፀወታ ማንቸስተር ሲቲ 4 ቶተንሃም 3 ክኸውን ከኣለ። እዛ ሸቶ ናይ ቶተንሃም ሎረንተ ኣብ ኢዱ ተንኪፋ ዝተመዝገበት ብምንባራ ተፃወቲ ሲቲ ካሜራ ቫር ክትረኣየሎም ጥርዓን ብምቕራቦም ማእከላይ ዳኛ ካሜራ ተዓዚቡ ሎረንተ ኣእዳው ኣብ ነብሱ ለጊቡ ስለ ዝነበረ እታ ሸቶ ክፀድቕ ዝወሰና እያ ነይራ። በዚ ውፅኢት ቶተንሃም ስለ ተሓልፍ ተፃወቲ ሲቲ እንደገና መዕወት ይትሸቶ ክረኽቡ ኣብ ሓያል ፃዕሪ እዮም ተፀሚዶም። ተፃወቲ ሲቲ ምድብ ሰዓት ተወሲኹ ዝበኸነ ግዜ 5 ደቂቕ ምስ ተወሰኸ ራሒም ስተርሊን ሸቶ መዝጊቡ ንደገፍቲ ሲቲ ንኣሰልጣኒ ጓርዲላን ኣብ ፈንጠዝያ ኣትይዎም እኳ እንተነበረ ኣገይሮ ኦፍሳይድ ከሎ ዘቐበሎ ብምንባራ ሸቶ ስተርሊን ክስረዝ ክኢላ። ድሕሪ ዚ ዝተመደበ ሰዓት ብምእኻሉ ሲቲ ኣብ ሜዳ ቶተንሃም ሸቶ ከየመዝገበት ብምውፃእ ተቐፂዓ ወላ ድ ኣብ ሜዳ 4-3 ትተዓወት ብድምሪ 4-4 ተፈላለያ ቶተንሃም ካብ ሜዳ ወፃኢ ሸቶ ብምዝጋባ ናብ ዝቕፅል መድረኽ ኣንጻር ኣያክስ ክትፃወት በቂዓላ። ኣሰልጣኒ ማንቸስተር ሲቲ ፔፕ ጓርዲዮላ ኣብ ባርሴሎና ስሙ ሰማይ ዓሪጉ ከም ዘይነበረ ንሲቲ ኣብ ቻምፒዮንስ ሊግ ኤሮጳ ኣብ ዝብፃሕ ከብፅሓብ ዘይምኻሉ ስሙ ከም ሽንቲ ገመል ንድሕሪት ክምለስ ተገዲድሎም። ቶተንሃም ምስታ ካልአይታ ትሑት ግምት ተዋሂብዋ ዝነበረ ኣያክስ ኣምስተርዳም ትገጥም ብምዃና ካብዘን ዋንጫ ክዓትራ ዘይተገመታ ጋንታታት ሓንቲእን ኣብ ፍጻመ ክትርአ ክትክእል እያ። ሎሚ 2 ሸቶታት ዘበርከተ ኮርያ ውሱን ብዘዋህለሎ ብጫ ካርድ ኣንጻር ኣያክስ ዝበኩር ብምዃኑ ምስሊ ሓላቓ ጋንታ ከይን ዘይምህላው ኣያክስ ጽቡቕ ዕድል ጎኒፍዋሎም። ኣብ ካልእ ፀወታ ናይ ሎም ምሸት ሊቨርፑል እውን ንፖርቶ 4-2 ዲሂኻ ምስቲ ኣቐዲማ ዘመዝገበቶ 2 ሸቶታት ኣብ ሜድኣ ብድምር ውፅኢት 6-0 ብገፊ ሓሊፋ ኣንጻር ባርሴሎና ክትፋጠጥ ክኢላላ። ሊቨርፑል ቅድሚ ዕረፍቲ ብሸቶ ማነ 1-2 መሪሓ ክትወፅእ ከላ ድሕሪ ዕረፍቲ መሓመድ ሰላሕ፣ ፈርሚኖ፣ ቫንዳይክ ብዘመዝገብዎን ሸቶታት ንውፅኢት ናብ 4-2 ክተግፍዖ ምኽኣል ኣይፍለጥ። በዚ መሰረት ሊቨርፑል 30 ሚያዝያ ኣንጻር ባርሴሎና ክትገጥም ከላ ቶተንሃም ድማ 1 ግንቦት ኣንጻር ኣያክስ ኣምስተርዳም ክትፃወት እያ። እምበኣርከስ ዝኸበርኩም ተኸታተልቲ ፍናን ኣብ ስፖርት ሎሚ ዝበልናይ ትሕዝቶና እዙዩ ነይሩ። ኣብ ካልእ ብኻልእ ትሕዝቶ ክሳብ ንራኸብ ሰላም ንዓኹም።